በስመ ስላሴ በስመ አብ ወወልድ ወመንፈስ ቅዱስ አሐዱ አምላክ አሜን። ሰላም እግዚአብሔር አምላክ ምስ ኩላትኩም ይኹን። ስድራ እግዚአብሔር አምላክ ከመይ ውዒልኩም? አነ እግዚአብሔር ይመስገን። ክብሪ ይስፋሕ መድኃኔዓለም አቦይ አሜን። ስንክሳር ዘወርሃ ነሐሴ 28 በስመ አብ ወወልድ ወመንፈስ ቅዱስ አሐዱ አምላክ አሜን። ናይ ዕለቱ ዝንበብ ዝጽለ ስንክሳር ወላዲተ አምላክ አንደበት ኩነኒ ቅዱስ ሚካኤለይ ቅዱስ ገብርኤለይ ብየማነይ ብጸጋመይ ይቆምለይ አሜን። ስንክሳር ድሰምዕ ዘንብብ ፍቅሪ ጎይታ ኣብ ልቡ ይዕንብብ ሓለወን ጸሎትን ናይ ቅዱሳን ድማ ይረክብ። ዝክረ ጻድቅ ለዓለም ይሄሉ ዝክሪ ናይ ጻድቅ ንዓለም ይዝነብር። ካብ ኩሉ ክፉእ ዘበለ ክድሕኑ ንቅዱሳን ተማሕፀኑ አሜን። ቅዱስ አብርሃም ርእሰ አበው 28 ነሐሴ በዛ መዓልቲ እዚኣ ንዘላለም ዝነብር ርስቲ ካብኣቶም ወሪስና ኢና እሞ ናይ ኣርእስተ ኣበው አብርሃም ይስሐቅን ያዕቆብን ተስካረ ፍልሰቶም ክነኽብር መምህራን ቤተ ክርስቲያንና ኣዘዙና። ዓርኪ እግዚአብሔር ዝተባሃለ ናይ ህዝብን ናይ ኣህዛብን ኣቦ ዝኾነ አብርሃም ጻውዒት እግዚአብሔር ሰሚዑ ንእግዚአብሔር ኣምሊኹ ጣዖታት ሰባቢሩ ናብ ከነኣን ምስ ከደ ብዙሕ ሽግር ኣሕሊፉ እዩ። ብምኽንያት ጥምየት ካብ ሓደ ክልተ ግዜ ናብ ግብፅን ፍልስጥኤምን ተሰዲዱ እዩ። ብኡ ግን ፈጣሪኡ ኣኽቢርዎ እዩ። ክልተ ነገስታት ፈርዖንን አቤሜሌክን ንሳራ ክትንክፍዋ እንተበሉ ተግሳጽ ወሪድዎም እዩ። ነቢ እዩ እሞ ብናይ አብርሃም ጸሎት ተፈወሱ። ቅዱስ አብርሃም ካብ የውሃቱ ዝተላዕለ ኣብ ኪብሮን ወይ ከዓኒ ኣብ ዝተመሳቀለ መንገዲ ድንኳን ሰሪሑ ጋሻ ይቕበል ነበረ። ምስክር ከይሓዘ ድማ እኽሊ ኣይጥዕምን ዝነበረ። ርጉም ሰይጣን ኣጋይሽ ከም ዘይመጽእ ምስ ገበረ ብዘይ መግቢ ን3 መዓልቲ ጸንሐ። ኣብ ፍጻሜ ግን ሰላሴ ብእንግደት መጽዮምሉ ኣብ ልዕሊ ክብሪ ኣብ ልዕሊ ጸጋ ኣብ ልዕሊ ጣዕሚ ተወሰኸሉ። ኣቦና አብርሃም ናይ ስላሴ እግሪ ንክሓጽብን ኣብ ዝባኑ ክሽከሞሙን ተዓዲሉ እዩ። ስላሴ ድማ ኣብ ቤቱ ተኣንጊዶም ናይ ይስሐቅ ልደት ኣበሰርዎ። እዚ ጻድቅ ሰብ ድማ ኣብ እግሪ ፈጣሪኡ ኮይኑ ስለ ሰዶምን ገሞራን ለሚን እዩ። አብርሃም ብኣምልኾኡ ፍጹም እዩ እሞ ንዝፈትዎ ወዱ ንይስሐቅ ንመስዋእቲ ኣቕሪቡ እዩ። በዚ ምኽንያት ድማ ናይ ነቢያት፣ ናይ ሃዋርያት፣ ናይ ነገስታት፣ ናይ ካህናት ኣቦ ስርወ ሃይማኖት ናይ ሃይማኖት ሱር ተባሃለ። ንእግዚአብሔር ኣምላኽ ኣገልጊሉ ድማ ኣብ መበል 175 ዓመቱ በዛ ሎማዓንቲ ያዕረፈ። በረኸቱ ምስ ኩላትና ይኹን አሜን። አርኬ ሰላም ለከ ለፍኖተ ጌጋይ ዘኢተለውኮ ባህዲገ ጌጋይ በኢተሃውኮ አብርሃም ፍጹም በሂሩት ወበአምልኮ እግዚአብሔር አበየከ ወባረከከ ባርኮ እስከ ሰመየከ ዲበ ምድር አርኮ አሜን። ቅዱስ ይስሐቅ ርእሰ አበው ከምኡውን በዛ መዓልቲ እዚኣ ወዲ ሓለቃ ኣቦታት አብርሃም ዝኾነ ኣቦና ይስሐቅ መዘከርታ ዕረፍቱ ንኽንገብር መምህራን ቤተ ክርስቲያንና ይእዙዝና። እቲ ጻድቅ ይስሐቅ ድማ ብብስራት ልዑል ኣምላኽ ተወልደ። ነዚ ንጹህ ይስሐቅ ድማ ናይ ወልድ ክርስቶስ ምሳሌኡ ገበሮ። ናይ ይስሐቅ ልደት ብጣዕሚ ዝተሓለወ ካብ ብምዃኑ ብዝሓለፈ ዝተፈጸመ ድማ ብብስራት ኣምላኽ እዩ። ስሙ ዘውፅአሉ ድማ ስላሴ እዮም። ብሩክ ይስሐቅ ብብዙሕ ነገሩ ድንቂ እዩ። ኣቦና ይስሐቅ ወዲ 20 ኣቦኡ አብርሃም ድማ ወዲ 120 ዓመት ኣብ ዝኾኖም ግዜ ዘጨንቕ ትእዛዝ ካብ ፈጣሪ ተሰምዐ። ድሕሪ ዚ ነገር እዚ ከዓ ኮነ ኣምላኽ ንአብርሃም መኸሮ በሎ እውን አብርሃም ንሱ ከዓ እኔኹ በለ እምበኣር ነቲ ትፈትዎ ሓደ ወድኻ ይስሐቅ ውሰድ እሞ ኣብ ምድሪ ሞርያ ኪድ ኣብኣ ድማ ኣብ ሓደ ካብቲ ኣነ ዝነግረካ ኣኽራን ንዝሓርር መስዋእቲ ሰዋእየ በለ።
ንጽባሒቱ ድማ አብርሃም አንጊዩ ተንሲኡ አድጉ ጽዒኑ ክልተ ጉዙኣትን ወዱ ይስሐቅን ምስኡ ወሰደ። ንዝሓርር መስዋእቲ ዝኸውን ዕንፀይቲ እውን ፈለጸ። ተንሲኡ ድማ ናብቲ ኣምላኽ ዝነበሮ ቦታ ኸደ። አብርሃም ኣብ ሳልሰይቲ መዓልቲ ኣዒንቱ ኣንቃዕሪሩ ነታ ቦታ ብርሑቕ ረኣያ። አብርሃም ድማ ንግዝኣቱ ምስ እዛ ኣድጊ ኣብዚ ጽንሑ ኣነን እዚ ወደይን ከዓ ናብቲ ከድና ክንሰግድ ኢና ናባኻትኩም ድማ ንምለስ በሎም። አብርሃም ድማ እቲ ንዝሓርር መስዋእቲ ዝኸውን ዕንጨይቲ ወሲዱ ንወዱ ይስሐቅ ኣሰከሞ። ሓውን ካራን ከዓ ብኢዱ ወሰደ። ክልቲኦም ድማ ብሓደ ከዱ። ይስሐቅ ነብኡ አብርሃም ኣቦየ ኢሉ ተዛረቦ። ንሱ ከዓ እኒኹ ወደይ በሎ። ንሱ ድማ ሓውን ዕንፀይትንሲ እንሆ እቲ ንዝሓርር መስዋእቲ ዝኸውን በጊዕ ደኣ ኣብያ ኣሎ በለ። አብርሃም ከዓ ወደየ እቲ ንዝሓርር መስዋእቲ ዝኸውን በጊዕሲ ኣምላኽ ንርእሱ ይሓልዮ እዩ በለ። ክልቲኦም ድማ ብሓደ ኸዱ። ናብታ ኣምላኽ ዝገበሮ ቦታ መጹ። አብርሃም ድማ ኣብኣ መሰውኢ ሰርሐ ዕንፀይቲ ከዓ ጸፍጸፈሉ። ንወዱ ይስሐቅ ኣሲሩ ድማ ኣብቲ መሰውኢ ኣብ ልዕሊ እቲ ዕንፀይቲ በጥ ኣበሎ ኣደቀሶ ማለት እዩ። አብርሃም ድማ ንወዱ ክሓርድ ኢሉ ዘርጊሑ ካራ ወሰደ። እግዚአብሔር ከዓ ካብ ሰማይ ጸዊዑ አብርሃም በሎ። ንሱ ድማ እኒኹ በለ። ንሱ ድማ እዚ ሓደ ውላድካ እኳ ካብ ዘይከላእካንስ ንእግዚአብሔር ከም እትፈርሕ ሕጂ ፈሊጠ ኣለኹ እሞ ኢድካ ናብዚ ብወዲ ኣይትዘርግሕ ገለ እውን ኣይትግበሮ በለ። አብርሃም ድማ ዓይኑ ቋሕ ኣበለ እሞ እንሆ ከዓ ኣብ ድሕሪኡ ቀርኑ ብሓረግ እንተተሓዘ ድዑል ረአየ። በጊዕ ማለት እዩ። አብርሃም ድማ ከይዱ ነቲ ድዑል ወይ ከዓ በጊዕ ወሲዱ ኣብ ክንዲ ወዱ ንዝሓርር መስዋእቲ ይሰውኦ። አብርሃም ከዓ ስምእታ ቦታ እቲኣ እግዚአብሔር ይርኢ ኢሉ ኣውፅኣላ። ንሱ እቲ ክሳዕ ሎሚ ኣብ ከረን እግዚአብሔር ይሕለእ ዝበሃል ዘሎ እዩ። እግዚአብሔር ድማ ካልኣይ ሳዕ ካብ ሰማይ ንአብርሃም ጸውዖ። ብርእሰይ መሓልኩ ይብል እግዚአብሔር። እዚ ነገር እዚ ካብ እትገብሮ ነቲ ሓደ ወልድካ እውን ካብ ዘይትኸልእ ስለዚ ኣዝየ ከኽብረካ እየ። ንዘርእኻ ድማ ከም ከዋኽብቲ ሰማይን ከምቲ ኣብ ገምገም ባሕሪ ዘሎ ሑፃን ኣዝየ ከብዝሖም እየ። ይቕሬታ ዘርእኻ ድማ ደጌታት ጸላእቱ ክወርስ እዩ። ቃለይ ስለ ዝሰማዕካ ድማ ህዝብታት ኩላ ምድሪ ብዘርእኻ ክባረኹ እዮም በሎ። አብርሃም ከዓ ናብ ግዛኣቱ ተመልሰ። ተላዒሎም ከዓ ብሓንሳእ ናብ ብኤር ሸባዕ ከዱ። አብርሃም ድማ ኣብ ብኤር ሸባዕ ተቐመጠ። ቅዱስ ይስሐቅ ኣብዚ ዓለም ን180 ዓመታት ኣብ ሓዳር ድማ ን120 ዓመታት ነበረ። ካብ ቅድስናኡ ዝተለዓለ ኣብዘን ግዜያት ብዘይካ ሓንቲ ማዕልቲ ምስ ሰበይቱ ምስ ርብቃ ኣይተረኸበን። በታ ዕለት ድማ ያዕቆብን ኤሳውን ተጸንሱ። እግዚአብሔር ኣብ 180 ዓመቱ ናብ ሰማይ ሒዝዎ ወፀ። ኣብኡ ድማ ግሩም ምስጢር ተመልከተ። ኣብ ማእከል ናይ እሳት መጋረጃ ድማ ንአብርሃም ረኣዮ። ካብ ናይ ኣምላኽ ዙፋን ድማ ከምዚ ብዙሕ ቃል ኪዳን ወፀ። በረኻቱ ምስ ኩላትና ይኹን ኣሜን። ሰላም ለይስሐቅ ዘእያግዘፈ ክሳዶ ለደኒን ወለተሃርዶ ምስለ አብርሃም በህየ ከመይ ይፈጽም ፈቃዶ እግዚአብሔር ውስተ ደብረ ራእይ ወሰዶ ሰቦ ንጽሐ ልቡ ነጸረ ወንጹህ ሃእዶ ኣሜን። በረኸቱ ይምሕደረና ኣሜን። ከምኡውን ቅዱስ ያዕቆብ ርእሰ ኣበው ከምኡውን በዛ መዓልቲ እዚኣ እግዚአብሔር እስራኤል ዝሰመዮ ርእሰ ኣበው ይስሐቅ መዘከርታ ዕረፍቱ ንኽንገብር መምህራን ቤተ ክርስቲያንና ቅዱሳን ኣቦታትና ኣዘዙና ኣሜን። እዚ ቅዱስ ድማ ብኩሉ ምግባረ ሰናይ ብምርህራህን ብየውሃትን ብትሕትናን ብሕያውነትን ንወለዱ አብርሃምን ይስሐቅን ኣሰሮም ዝተኸተለ ኾነ። ንዕኦም መሲሉ ክንደኦም ኣኺሉ ድማ ብጎደናኦም ተጓዓዚ እዩ። ብፍቃድ እግዚአብሔር ብኹርና ካብ ኤሳው ተቐቢሉ ናብ ሶርያ ኣብ ዝኸደሉ ግዜ ድማ ኣብ ቤቴል ፍኖተ ሎዛ እምኒ ተተርእይሱ ምስ ደቀሰ ግሩም ራእይ ረአየ። ካብ ምድሪ ክሳዕ ሰማይ እትበጽሕ
መሳልል መላእክቲ እግዚአብሔር ድማ በታ መሳልል እትድይቡን እትወርዱን ተመልከተ። እዛ ናይ ወርቂ መሳልል ድማ ናይ ድንግል ማርያም ምሳሌ እያ። አንቲ ውእቱ ሰዋስው ዘርአ ያዕቆብ ከም ዝበለ ቅዱስ ኤፍሬም ኣብ ውዳሴ ማርያም ዘሰሉስ ተንሲኡ ድማ ዛቲ ይእቲ ሆሃታ ለሰማይ ዝየይ ተሃነጽ ቤተ እግዚአብሔር እዚኣ ናይ ኣፍ ደገ ሰማይ እያ ቤተ እግዚአብሔር ድማ ክህነጸላ እዩ ኢሉ ትንቢት ተዛረበ። ምስ ሓው ኤሳው ተጻሊኡ ናብ ሶርያ ኣብ ዝኸደሉ ግዜ ካብ ክልተ ሰበይቱ ልያን ራሄልን 8 ቆልዑ ካብ ክልተ ሰበይቱ ዘለፋን ባላን 4 ቆልዑ ብድምር 12 ቆልዑ ወለደ። ምስ ሓው ኣብኡ ላባ ን21 ዓመታት ኣገልጊሉ ሓብቱን ንብረቱን ጠቕሊሉ ናብ ርስቱ ናብ ከነኣን ክምለስ እንተሎ ንበይኑ ርሕቕ ኢሉ ክጽሊ ጀመረ። ኣብኡ ድማ እግዚአብሔር ክቃለሶ ሓደረ። እዚ ድማ ናይ ፍቅርን ናይ ምስጢርን እዩ። ንግዚኡ ጎይታ ንያዕቆብ ልቐቐኒ እንተበሎ ከይባረኽካኒ ኣይለቀካን በሎ። ጎይታይ ድማ ንስሙ እስራኤል ኢሉ ባረኾ። ቅዱስ ያዕቆብ ኣብ ግዜ እርጋኑ ብዙሕ መከራ ረኺብዎ እዩ። ንወዱ ንዮሴፍ ኣሕዋቱ ሸይጦም እንስሳ በሊዕዎ ስለ ዝበልዎ ብብዙሕ ምኽያት ዓይኑ ጠፍአ። ብምኽንያት ጥምየት ድማ ኣብ 130 ዓመቱ ምስ 75 ዝኣኽሉ ቤተሰቡ ናብ ግብጺ ወረደ። ኣብኡ ድማ ን7 ዓመታት ተቐሚጡ ኣብ 137 ዓመቱ ዓረፈ። ደቁ ድማ ቀበርዎ። ኣሜን። በረኸቱ ምስ ኩላትና ይኹን። ኣርክያ ድማ ከምዚ ይብል ሰላም ለያዕቆብ እንተ ወለደ ነገስተ ወለደ ብተራ ስም ካህናተ ባበ ሰዋስወ ርእየ እንዘይነውብ ሌሊተ ተነበየ ለአሕዛብ መንገለ አሚን ሚጠተ ሓወልተ እብን አመ ቀብአ ዘይተ ሰላም እብል ለዘቤጌጋይ ዘይተሃዙ አብርሃም ይስሐቅ ወያዕቆብ ለልዑል አቀብተ ትእዛዙ እምቅኒ ዓለም መራር ወእም ኩሉ ትካዙ እሉ ክቡራት ህቡረ በእለተ ግእዙ መምህራንነ ገቢረ በዓል ኣዘዙ። አሜን። በረኸተ መሕደረና። ከምኡውን በዛ መዓልቲ እዚኣ ኣባ በርሳሞ 12 መነኮሳት ኣርድእቱን ናይ ንጉስ ፋርስ ሊቀ ኣፍራስን 6000 ማሕበራነ ኤስድሮስን ብሰማዕትነት ዓረፉ። ንእግዚአብሔር ኣምላኽና ምስጋና ይኹኖ። ንዓና እውን ብጸሎት እዞም ኩሎም ቅዱሳና ይምሓረና ንዘለኣለም ዓለም አሜን አሜን። ነሓሴ 28 ዝኽበሩ ናይ ቅዱሳን ናይ ዓመታዊ ቅዱሳን በዓላት ቅዱስ አብርሃም ናይ ኣቦታት ሓለቓ ዝኾነ፣ ቅዱስ ይስሐቅ ናይ ኣቦታት ዓብይ ሓለቓ ዝኾነ፣ ቅዱስ ያዕቆብ ናይ አብርሃም ናይ ኩሎም ናይ ኣቦታትና ሓለቓ ዝኾነ፣ ኩሎም አብርሃም ይስሐቅ ያዕቆብ በረኸተ መሕደረና። ወርሓዊ በዓላት ድማ አማኑኤል ቸር አምላካችን፣ ቅድስቲ ዓመተ ክርስቶስ፣ ቅዱስ ቴዎድሮስ ሮማዊ፣ ቅዱሳን እንድራኒቆስና አትናስያ በረኸተ መሕደረና አሜን። ስንክሳር ድሰምዕ ዘንብብ ፍቅር ጎይታ ኣብ ልቡ ይሕንብብ አሜን። ሓለዋን ጸሎትን ናይ ቅዱሳን ድማ ይረክብ አሜን። ዝወደቀ ዝነጠበ ኩሉ ብኣፈ ቅዱሳን ትጓን መላእክቲ ተኣርመለይ አሜን። ካብ ንባብ ካብ ዜማ ኩሉ ዘውደቅክዎ አሜን ወአሜን። ወለኩሎ መላእክተ ሰማይ አሜን። አቡነ ዘበሰማያት ይትቀደስ ስምከ ትምጻእ መንግስትከ ወይኩን ፈቃድከ በከመ በሰማይ ከማሁ በምድር ሲሳየነ ዘለለ ዕለትነ ሀበኒ ዮም ህድግ ለነ አበሳነ ወጌጋየነ ከመ ንሕነኒ ንህድግ ለዘአበሰለነ ኢታብአነ ጊዜ ውስጥ መንሱት አላትነነ ወባልሃነ ኩሎ ክስመ ዚአከ እቲ መንግስት ኃይሉ ስብሐት ለዓለመ ዓለም አሜን። በሰላም ቅዱስ ገብርኤል መልአከ እግዝእትየ ማርያም ሰላም ለኪ ድንግል በልናችሁ ወድንግል በስጋኪ እግዚአብሔር ጽባሕ ሰላም ለኪ ብሩክት አንቲ እምአንስት ብሩክ ፍሬ ከርሥኪ ተፈሥሒ ፍሥሕት ኦ ማርያም ተጸጋም ተወዳሴ ምልዕተ ሞገስ ምልዕተ ኩሉ ልዑል ዘርም ስረክ ሰአሉ ጸልይ ምህረተ በእንቲአነ ምህረተ ኩሉ ዓለም ሀብ ፍቅር ወልድኪ ኢየሱስ ክርስቶስ ከመ ይስረለነ ኃጣውኢነ ተማይጸነ ተማጸነ ክራንቺ አሜን። ወስብሐት ለእግዚአብሔር ወለወላዲቱ ድንግል ወለመስቀሉ ክቡር አሜን አሜን። ለይኩን